ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ጸጋን ምሕረትን ምስ ነፍሲ ወከፍኩም ይኹን። እዚ ብስመይ ተሰምየ ህዝበይ ትሕት እንተበለ ይብል ቃል ኣምላኽ ኣብ ካልኣይ ዜና መዋእል ሻውዓይ ምዕራፍ ፍቕዲ 13ን 14ን መበገሲ ንባብና ጌርና ካብ ቃል ኣምላኽ ክንመሃር ኢና። እግዚኣብሔር ክንምለስ ትሕት ክንብል ይደልየና ኣሎ። ክንምለስ ይደልየና ኣሎ። ብምንታይ ኢና ክንምለስ? ብብዙሕ ንእግዚኣብሔር ባህ ዘየበልናዮን ትእዛዛቱን ሕጋጋቱን ፍርድታቱን ምስክራቱን ቃላቱን ገዲፍና ብርእስና ከም ፈቓድና እተመላለስናዮ ዘምጽኣልና ሳዕቤን ፈሊጥና ናብ እግዚኣብሔር ክንምለስ፣ ሽዑ ትሕት ኢልና፣ እዚ ብስመይ ተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እንተደለየ፣ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ ዝብል ኣምላኽ ተስፋታቱ ኣብ ቃል ኣምላኽ ክንርኢ ኢና። እምበኣር እዚ ብስመይ ተሰምየ ህዝበይ ትሕት እንተበለ ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። እግዚኣብሔር ክዛረበና እሞ ነፍሲ ወከፍ ይስማዕ። ዓብዪ ንእሽቶ፣ በዓል ስልጣን ተራ ሰብ፣ ምሁር ዘይምሁር፣ ተባዕታይ ኣንስታይ፣ ካህን፣ ኣገልጋሊ፣ ተገልጋሊ፣ ብምሉኡ ንነፍሲ ወከፍ ዝምልከት እዩ እሞ ኣስተውዒልና ክንሰምዕ፣ ርእስና ትሕት ኣቢልና ድማ ገጽ እግዚኣብሔር ክንደሊ፣ ብዛዕባኡ ክዛረብ እየ እሞ ኣስተውዒልና ንስማዕ። መበገሲ ጽሑፋትና ካብ ካልኣይ ዜና መዋእል ምዕራፍ 7 ካብ 13 ክሳዕ 14 ክኸውን እዩ። ከምዚ ድማ ይብል፣ እግዚኣብሔር ተመስገነ ይኹን። ነታ ቤት ኣምላኽ ፈጺሙ ምስ ወድአ ሰለሙን ካብ 11 ክሳዕ 14 ከንብቦ እየ። እምበኣርስ ሰለሙን ቤት እግዚኣብሔርን ቤት ንጉስን ፈጸመ። እቲ ኣብ ቤት እግዚኣብሔርን ኣብ ቤቱ ክገብሮ ንሰለሙን ናብ ልቡ ዝመጾ ኩሉ ኸኣ ሰለጠሉ። እግዚኣብሔር ድማ ንሰለሙን ብለይቲ ተገልጸሉ፣ በሎውን፣ ጸሎትካ ሰሚዐ፣ ነዛ ቦታ እዚኣ እውን ቤት መስዋእቲ ክትከውን ንዓይ ሓርየያ ኣለኹ። ንሰማይ ዝናብ ከየውርድ እንተ ዓጸኽዎ፣ ነንበጣ እውን ንምድሪ ክበልዓ እንተ ኣዘዝክዎ፣ ወይ ኣብ መንጎ ህዝበይ ፌራ እንተ ሰደድኩ፣ እዚ ብስመይ እተሰምየ ህዝበይ ከኣ ትሕት እንተ በለ፣ እንተ ለመነ፣ ገጸይ ከኣ እንተ ደለየ፣ ካብ ክፉእ መንገዱ ድማ እንተ ተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ክብለሎም፣ ምድሮም እውን ክፍውሰሎም እየ ይብል እግዚኣብሔር። ተስፋ ይህብ። ሰብ ኮይኑ ዘይብድል የልቦን እሞ፣ እግዚኣብሔር ግን ክንምለሰሉ ዝግባእ ነገር፣ ምልክታት፣ ናብኡ ዘጠምተና ኣድህቦ ክንገብር፣ ገጽና ክንመልስ ዝገብረና ክእለት ኣለዎ እሞ፣ ንሱ ምስ ሰደዶ ሽዑ ናብ እግዚኣብሔር ተመሊስና ትሕት ኢልና ምሕረት ክንሓትት፣ ካብ ጌጋና ክንምለስ እሞ ንሱ ድማ ይቕረ ኢሉ ነገርና ክዐሪ ተስፋ ይህብ ኣሎ። እግዚኣብሔር ክዛረበና እሞ ንጸሊ። ነፍሲ ወከፍ ጽን ኢሉ ይስማዕ። ቅዱስ ሰማያዊ ኣቦ፣ ብየሱስ ክርስቶስ ስም ንስኻ ንወዲ ሰብ ክትፈጥሮ ከለኻ፣ ብፍላይ ድሕሪ ውድቀት እናበደለ፣ እንግድዕኡ እናሃበ፣ ካባኻ እናረሓቐ ላሕ ከብለካ ከሎ፣ ንስኻ ድማ ንኽትመልሶ ብብዙሕ መንገዲ ኣድህብኡ ናባኻ ገጹ ዝመልሰሉ፣ እቲ እንግድዑ ሂቡካ ዝነበረ ህዝቢ ገጽካ ዝደልየሉ መንገዲ እናፈጠርካ፣ ጽቡቕ ናይቲ ሰብ እትደሊ፣ ኣነ ዝሓስበልኩም ሓሳብ፣ ሓሳብ ደሓን መፈጸምታን ተስፋን እዩ እትብል ኣምላኽ። ደቂ እስራኤል እኳ ብብዙሕ ምስ ሸገሩኻ፣ ድሕሪ 70 ዓመት ምቕጻዕ ተስፋ ከም ዘለዎም ትዛረብ ኣምላኽ ኢኻ። እዚ ኣብ ኤርምያስ 29 ጽሒፍካዮ ኣለኻ። ሕጂ ድማ ሕጂ ኣብዚ ቃልካ ከም እንሪኦ እግዚኣብሔር ኣምላኽ ከም ሃገር፣ ከም ህዝቢ፣ ከም ሰብ ወሪዱና ዘሎ ኩሉ ኣስተውዒልና ናባኻ እንምለሰሉ ቅዱስ ቃል ትህበና ኣለኻ እሞ፣ ዝሰምዕ እዝኒ ዘላቶ ክሰምዕ እሞ ክምለስ፣ ሎሚ ብቅዱስ መንፈስካ መንፈስ ጸጋን ምህለላን ክትክዕወልና ብኢየሱስ ክርስቶስ ስም ንጽሊ። እዚ መን ጽቡቕ ፍቓድካ ስለ ትገብሮ ተመስገን። ኩሉ ቃልካ ድማ ብኢየሱስ ክርስቶስ ንዓኻ ዘኽብር ንህዝብኻ ዝመልስ ክኸውን እጽሊ ብኢየሱስ ስም፣ ኣሜን። እዚ ብካልኣይ ዜና መዋዕል ሻውዓይ ምዕራፍ ካብ 11 ክሳብ 14 ዘንበብናዮ፣ ሰሎሞን ቤት መቕደስ ክሰርሕ እግዚኣብሔር ምስ ኣዘዞ እሞ ሰሪሑ ምስ ወደአ ኣብ ብሉይ ኪዳን፣ ሽዑ እግዚኣብሔር ብለይቲ ንሰሎሞን እዚ ቃል እዚ ተዛሪብዎ። ኣስተውዕሉ፣ እንታይ ኢልዎ? ንሰማይ ዝናብ ከየውርድ እንተዓጸኽዎ፣ ዝዓጹ ንሱ እዩ። ነንበጣውን ንምድሪ ክበልዓ እንተኣዘዝክዎ፣ ዝእዝዝ ንሱ እዩ። ወይ ኣብ መንጎ ህዝበይ ፌራ እንተሰደድኩ፣ ፌራ ማለት ተላገብ ሕማም፣ ኣልማማ ንሰብ ዝጎድእ፣ ከምዚ ሕጂ መጺኡ ዘሎ ኮሮና ቫይረስ መሰለ ዓይነት እዩ። ዋላ ሰብ ይግበሮ ዋላ ካሊእ ይግበሮ ሲ እግዚኣብሔር ከይፈቐዶ ዝኸውን የለን። እዚ ዝገበሮ ግን ንምንታይ እዩ? ንምምላስ እዩ። ምስ ሰብ እግዚኣብሔር ባእሲ የብሉን። ሰብ እዩ ምስ እግዚኣብሔር ባእሲ ዘለዎ። እግዚኣብሔር ምስ ሰብ ባእሲ የብሉን። ንስኻ ኢኻ ምስ ኣምላኽ ተባኢስካ ዘለኻ። ንስኺ ኢኺ፣ ንሕና ኢና። ስለዚ ክመልሰና ኢሉ እግዚኣብሔር ናህና ኣድህቦ ክወስድ ኢሉ ዝገበሮ፣ ነፍሲ ወከፍ ኣብ በቤቱ ተዓጽዩ በዚ ነገር እዚ ክሓስብ፣ ክተሓሳሰብ፣ ነፍሱ ክሓክኽ፣ ክንሳሕ፣ ክምለስ፣ እንታይ እየ ዝገበርኩ ክብል እዩ ኣምላኽ ዝደሊ ዘሎ። እሞ እዚ ብስመይ ተሰምየ ህዝበይ ትሕት እንተበለ ኢሉ። እግዚኣብሔር ይመስገን። እዚ እንተ ደኣ ፈሊጥና ብዝወረደና ኩሉ እንታይ ክንገብር እዩ ዝብለና ዘሎ? ክንሳሕ፣ ክንምለስ። ትሕት እንተበለ እንታይ ማለት እዩ? ርእሱ እንተዋረደ ማለት እዩ። ርእሱ ኣዋሪዱ ኣብ ቅድመይ እንተቐረበ ማለት እዩ። ርእስኻ ብኹሉ ተዋርዶ፣ ብመንፈስ ትሑት ትኸውን፣ ብነፍሲ ርእስኻ ተትሕት፣ ብስጋኸ ኣብ ዘዋርደካን ካብ ምቹእ ጣዕሚ ዘለዎን ርሒቃ ንስጋኻ ድማ ተሕስሮ፣ ተዋርዶ፣ ብጾም፣ ብጸሎት፣ ብንስሓ ኣብ ቅድሚ ኣምላኽ ትቐርብ ማለት እዩ። ብመሰረቱ እዚ ኣብ ካልኣይ ዜና መዋዕል ተጻሒፉ ዘሎ፣ ገለ ሰባት ንደቂ እስራኤል እዩ እምበር ንዓና ዝምልከት ኣይኮነን ይብሉ። ልክዕ ንደቂ እስራኤል እታ ምድሪ ባዕሉ ዝሃቦም፣ እቶም ህዝቢ ህዝበይ ዝበሎም። ስለዚ እዚ ብስመይ ተሰምየ ህዝበይ ኢልዎ ዘሎ ንደቂ እስራኤል እዩ። ብስመይ ተሰምየ ኢልዎ። ደቂ እስራኤል ብስም እግዚኣብሔር እዮም ዝስየሙ። ንስሙ ክውክሉ ይጸውዕዎም። ኣብ ሓድሽ ኪዳን ድማ ነታ ብደም ክርስቶስ ዘጥረያ ማሕበር ኣምላኽ፣ ማለት እቶም ብክርስቶስ ዝኣመኑ እሞ ማሕበር ኣምላኽ ክኾኑ፣ ህዝቢ ኣምላኽ ክኾኑ፣ ናብ እግዚኣብሔር ዝተጠርነፉ፣ ምስ እግዚኣብሔር ሕብረት ዝገበሩ፣ ብየሱስ ክርስቶስ ዝደሓኑ ኩሎም፣ ነዚኦም እውን ይምልከቶም እዩ። ንሕና እውን ብስሙ ተሰሚና ኢና። እምበኣር ኣብ ብሉይ ኪዳን ደቂ እስራኤል ብስሙ ተሰምዮም ኣለዉ። ኢያሱ ምዕራፍ 7፣ እቶም ጸላእቲ መሰሳገግዎም እሞ ፍርሃት መሰውደቑሎም፣ "ኣንታ እግዚኣብሔር፣ ካብ ግብፂ ዘውፃኻና ነዚ ድዩ? እንተ ደኣ ክንጸንት ኮይናስ፣ ንሃና ምጽናትሲ ንሽምካ ዝውክል ህዝቢ ዘይምህላው ማለት እኳ እዩ። ስለዚ ንሽምካ ደኣ እንታይ ክትገብር ኢኻ?" ኢልዎ። ህዝቢ እስራኤል ንእግዚኣብሔር ክውክል ካብ ግብፂ ዝወፀ ህዝቢ እዩ። ብስምካ ተሰሚዐ እሞ ቃላትካ ሓጎሰይን ፍስሃ ልበይን ኮነኒ ኢሉ ኤርምያስ ምዕራፍ 15። ብስምካ ተሰሚዐ። ቤተ ክርስቲያን ብስም መን እያ ትስመ? ብስም የሱስ ክርስቶስ። ብሽም ኣምላኽ፣ ማሕበር ኣምላኽ ትበሃል፣ ማሕበር ክርስቶስ ትበሃል። እዚ ካልእ ኣስማት ወፂኡ ዘሎ ሰብ ዘውፅአ እዩ። ናይ ክርስቶስ ስለ ዝኾነት ብሽሙ ትጽዋዕ። ናይ ኣምላኽ ስለ ዝኾነት ብሽሙ ትጽዋዕ። ንማሕበረይ ኣብዚ ከውሒ እዚ ክሃንጻ ኢልዎ ኣብ ማቴዎስ 16 ንጴጥሮስ። እምበኣር ከምቲ ህዝቢ እስራኤል ንስሙ ዝውክሉ ንስሙ ኸዓ ዝነብሩ ንስሙ ዝጸሩ ንስሙ ኸዓ ዘኽብሩ ብስሙ ዝምሕሉ እግዚኣብሔር ተመስገን ይኹን። ብስሙ ኸዓ ዝዕወቱ ብስሙ ዝምክሑ ብስሙ ድማ ተኣምራት ዝገብሩ። ክደግሞ እየ። ህዝቢ እስራኤል ንስም እግዚኣብሔር ይውክል፣ ንስም እግዚኣብሔር ይነብር፣ ስሙ ይጸውር፣ ንስሙ ድማ የኽብር፣ ብስሙ ይምሕል፣ ብስሙ ድማ ይዕወት፣ ብስሙ ይምካሕ፣ ብስሙ ድማ ተግባሩ ይገብር፣ ብስሙ ድማ ይእከብ። ክልተ ወይ ሰለስተ ብስመይ ኣብ ተኣከብኩምሉ ይብለና። ማሕበር ኣምላኽ ድማ ናብ ስሙ እያ ትእከብ፣ ናብ ስም የሱስ። ስምዑ፣ እዚ ኩሉ ወፂ ዘሎ ሰብ ኣብ በቦትኡ ተኸፋፊሉ በብናቱ ሽም ሂብዎ ዘሎ ካብ ኣምላኽ ኣይኮነን። ኣብ ሓንቲ ከተማ ሓንቲ ናቱ ይፈልጥ። ብዓመፅ፣ ብቕንኢ፣ ብጉጅለ ወዲ ጉጅለ፣ ብቤተ እምነት ተገይሩ ዘሎ ካብ ኣምላኽ ኣይኮነን። እግዚኣብሔር ብስሙ ህዝቢ ከውፅእ ብደሙ ጸዊዑ ኣሎ። ግብረ ሃዋርያት ብስሙ ዝጸውዖም ይብለና። ብስሙ እቲ ጸዋዓሲ ንስሙ ክንነብር ይጸዊዕና። እግዚኣብሔር ተመስገን ይኹን። ግብረ ሃዋርያት ምዕራፍ 15። ኤክሌሽያ ማለት ተጸዊዑ፣ በዓል ስልጣን ጸዊዕዎ ንሓደ ፍሉይ ዝጸውዖ ዕላማ ክነብር ዝተጸውዐ ማለት እዩ። እምበር ደቂ እስራኤል ህዝበይ ይብሎ፣ ህዝቢ ኣምላኽ ተባሂሎም ይጽውዑ። እዚ ብስመይ ተሰምየ ህዝበይ ኢሉ። ንዓና ኸ ኣብ ቀዳማይ ጴጥሮስ ምዕራፍ 2 ካብ 1 ስጋ 10 እንተንቢብኩሞ እንታይ ድዩ ዝብለና? ህዝቡ ዘይነበርና ሕጂ ግን ህዝቢ ኣምላኽ ኢና። ዘይምሑራት ዝነበርና ሕጂ ግን ምሑራት ኢና። ብስሙ ዘይተጸዋዕና ሕጂ ግን ብስሙ ናብ ስሙ ተጸዊዕና፣ ናብ ስሙ ንእከብ ህዝቢ ኢና። ብስሙ ሕድገት ሓጢኣት ንረክብ፣ ብስሙ ንምሕል፣ ብስሙ ንምካሕ፣ ብስሙ ንእከብ፣ ብስሙ ሓይሊ ንገብር፣ ብስሙ ንስሙ ንውክል። እንተ ደኣ ከም ድላይና ኸይድና ንስሙ ነጽርፍ። ኣብ ማእከል ኣሕዛብ ስመይ ብምኽንያትኩም ተጸርፈ ይብል ሮሜ ምዕራፍ 2። እምበር እዚ ብስመይ ተሰመየ ህዝበይ፣ ኣነ ንስኻትኩምን ብኣምላኽ ንኣምን ኢና፣ ብክርስቶስ ንኣምን ኢና ንብል፣ ብኣምላኽ ንኣምን ኢና ንብል ከመይ ኣለና? እግዚኣብሔር ምልክታት እናሃበ ይዛረበና ኣሎ። ዓው ኢሉ ብቓሉ ተዛሪቡና ኣይሰማዕናን። በንበጣ ዛርብ፣ ብፌራ ዛርብ፣ ብዝናብ ምኽላእ ዛርብ፣ ዝተፈላለዩ ቋንቋታት ገይሩ ዝዛረብ ኣምላኽ ምዃኑ ትፈልጡ ዲኹም? ፍለጣ እታ ህዝቢ ክንደይ ሳዕ ብቓሉ ተዛሪቡካ። ሕጂ ኸ ብዝረአ ህይወትካ ብዘስግእ ኣብ ቀረባ እሞ ኸዓ ብዘይትሪኦ እምበር እግዚኣብሔር ብዓመፅ፣ ብቕንኢ፣ ብባእሲ፣ ብኽርክር ንሓደድና እንነብሮ ዝነበርና ናብራ ሪኡ። ኣብ ያዕቆብ ምዕራፍ 4 እቶም ኣይሁድ ካብ 1 ስጋ 10 ያዕቆብ ራብዓይ ምዕራፍ ቅንኢ፣ ባእሲ ትምነዩ፣ ንሓድድኩም ትራጸሙ፣ ንኣምላኽ ተቕንኡ፣ ዓለማውያን ትኾኑ፣ ዘድሕሪ ስጋ ትኸዱ። ሽዑ እግዚኣብሔር ይኹሪ፣ ኣምላኽ ግና ንትሑታት ጸጋ ይህብ። እምበኣር ኢሉ ንዕቡያትከ ይመዓቶም። እምበኣር ኢሉ ሽዑ ንኣምላኽ ተገዝእዎ፣ ንዲያብሎስ ተጻረርዎ፣ ንሱ ድማ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ ድማ ክቐርበኩም እዩ። ኣቱም ሰብ ክልተ ልቢ ልብኹም ኣንጽሁ፣ ተሓጸቡ፣ ንጽሁ። ሰሓቅኩም ናብ ብኽያት፣ ሓጎስኩም ናብ ሓዘን ይለወጥ። ኣብ ትሕታ ጽንዕቲ ኢድ ኣምላኽ ትሕት በሉ፣ ንሱ ድማ ልዕል ከብለኩም እዩ ይብል ያዕቆብ ምዕራፍ 4። ስለምንታይ? እግዚኣብሔር እኮ ባህርያቱ ክንሪኦ ከለና መሓርን ጸጋውን ኣምላኽ፣ ንኹራ ደንጓይ፣ ብእከይ ተጣዓሲ፣ ንሓጢኣት ንምትሕልላፍ ይቕረ ዝብል፣ ንበዳሊ ግን ብበደሉ እናኸደ ከም ንጹህ ክርኢ ዘይክእል ኣምላኽ ምዃኑ ፍለጥ። ስለዚ ብእከይ ተጣዓሲ እሞ ክምለስ ሎሚ ትሕት ክንብል ይጽውዓና ኣሎ። ርእሶም ዘትሓቱ ኩሎም ብዙሕ እኳ በዲሎም ክነሶም ብምሉእ ልቦም ምስ ተመለሱ ግና እቲ ዝገበርዎ ከይረኣየ ኣዝዩ ዘሰክሕን ዘስካሕክሕን እኳ ገይሮም ክነሶም እግዚኣብሔር ተጣዓሳይ ስለ ዝኾነ ኣክኣብ ትሕት ክብል ርእይዎስ ገጹ መሊስሉ። ምናሴ ትሕት ክብል ርእይዎስ ገጹ መሊስሉ። ሮብዓም ትሕት ክብል ርእይዎስ ገጹ መሊስሉ። ደቂ እስራኤል ብሓፈሻ ትሕት ተበሉ ኸዓ ይምለሰሎም ነይሩ። ኣብ ሉቃስ ምዕራፍ 15 ትጥፍኡ ወዲ ከም ድላዩ ክገብር ገንዘብ ዝግብኣኒ መቐለኒ ኢሉ ናብ ርሑቕ ዓዲ ኸይዱ ብዕብዳን ዝዘረዎ ብርኽሰት ዝወደቐ ኩሉ ምስ ተባላሸዎ ዝበልዖ እኳ ምስ ሰኣነ ናብ ኣቦይ ደኣ ክምለስ ኢሉ ኣብ ቤት ኣቦይ ብዙሓት ኣንኳይ ዶ ውሉድሲ ባሮት ከይተረፈ ይጸግቡ ኣለዉ፣ ኣነ ግን ኣብዚ ሓሳረ መከራ ጸግብ ኣለኹ እናበለ ሓሲቡ ናብ ልቡ ምስ ተመልሰ ክምለስ ከሎ ኣቦኡ ካብ ርሑቕ ይጠሚትዎ። ብእከይ ተጣዓሲ፣ ንኹራ ደንጓይ፣ በዓል ብዙሕ ሳህልን ምሕረትን ስሙ። እቲ ስሙሲ ሰሚዕኩም ዶ? እቲ ስሙሲ ባህሪዩ፣ እቲ ስሙሲ መንነቱ፣ እቲ ስሙሲ ግብሩ ይውክል እዩ። ስለዚ ኣብ ዘጸኣት 34 እንታይ ኢሉ? ዘጸኣት 34 እንታይ ይብል? እዚ ቃል እዚ ከንብበልኩም ደስ ይብለኒ። ዘጸኣት 34 ስሙ፣ እዚ ስሙ ጸይርዎ ዘሎ ብእኡ ብሽሙ ክጽዋዕ ተጸዊዑ ዘሎ ህዝቢ እስራኤል እንታይ ኢሉ? ካብ ቁጽሪ 5፣ 34 ዘጸኣት። እግዚኣብሔር ከዓ ብደመና ወሪዱ ኣብ ጥቓ ሙሴ ደው በለ እሞ ስም እግዚኣብሔር ኣወጀ። ስም እግዚኣብሔር ድማ ብቕድሚኡ ሓለፈ፣ ኣወጀ ኸዓ፣ እግዚኣብሔር፣ እግዚኣብሔር፣ ሽሙ፣ እቲ ሽሙ እዩ። እግዚኣብሔር፣ እግዚኣብሔር፣ ብሽም እግዚኣብሔር ኢና ንጽዋዕ፣ ካልእ ሽም የብልና። ስሙ ክንጸውር ኢና ተጸዊዕና። ብሽሙ ንሓደድና ቸርችታት ወይ ኣብያት ቤተ እምነታት ክንከፍት ኣይኮነን። እግዚኣብሔር፣ እግዚኣብሔር፣ መሓርን ጸጋውን ኣምላኽ፣ ንኹራ ደንጓይ፣ በዓል ብዙሕ ለውሃትን ሓቅን፣ ክሳዕ 1000 ወለዶ፣ ንኹራ በዓል ብዙሕ ለውሃትን ሓቅን፣ ክሳዕ 1000 ወለዶ ጸጋ ዝሕሉ፣ ዓመፅ፣ ምትሕልላፍ፣ ሓጢኣት ይቕረ ዝብል፣ ግናኸ ንበዳሊ ከም ንጹህ ዘይርኢ፣ ሓጢኣት ኣቦታት ደኣ ጣዖት ዘምልኹ፣ ኣብ ደቅን ኣብ ደቂ ደቅን ክሳዕ ሳልሳይን ራብዓይን ወለዶ ዝቐጽዕ ምስ በሎ፣ ሙሴ ድማ ቀልጢፉ ኣብ ምድሪ ፍግም ኢሉ ሰገደ። ስገድ፣ ንስሙ ንስገድ። እዚ እግዚኣብሔር እምበር ትሕት እንተበለ ኢሉ ጀሚሩ። ትሕት እንተበለ እንታይ? ኣምላኽ ንትሑታት ጸጋ ይህቦም፣ ንዕቡያት ድማ ይመዓቶም እሞ፣ ትዕቢት እዩ ኣብዚ ኩሉ ዘብጽሓና። እምቢ ዝብል ብሓሳብ ምስ ፍልጠት ኣምላኽ ዝጻላእ፣ ልዕል ዝበለ ንርእስና ገለ ምግባር፣ ብስልጣን፣ ብሃብቲ፣ ብፍልጠት፣ ብትዕቢት፣ ብዝተፈላለየ መንገዲ እሞ ትሕት በል፣ ትሕት ንበል። እምበኣር ትሕትና፣ ኣንጻር ትሕትና፣ ጸረ ትሕትና ትዕቢት እዩ። ርእስና ነዋርድ፣ ትሕት ከኣ ንበል። እንተለመነ ኸዓ ኢሉ ሽዑ ካልኣይቲ፣ ብበደልና እናተጠዓስና እንታይ እየ ዝገበርኩ እናበልና ሓደ ብሓደ ንድሕሪት ተመሊስና። መንገዲ ክትከይድ ከለኻስ ገለ እንተ ጠፊኡካስ፣ ብፍላይ ኣሰር ኣብ ዘለዎ መንገዲ ትኸይድ ተጸኒሕካ፣ ነተን ኣሰር ዝረገጽካየን ንዐን ሒዝካ ኢኻ ትኸይድ። ሽዑ ትጠፍኣካ ትረኽቦ። ንድሕሪት ተመለሱ። እንደ ዓመት ጌርኩም፣ እንታይ ጌርኩም፣ ኣበይ ኔርኩም፣ በየን ሓሊፍኩም፣ ምስ መን ተራኺብኩም፣ ንመን በዲልኩም፣ ንመን ዝኾነ ክትረኽብዎ ትሕት ግዜ ውሰዱ። ትሕት እንተበለ ሓደ ብሓደ ትናዘዝ። ሽዑ እዚ እንተተሰወረካ ኸ ወእግዚኣብሔር ካልእ ከዓ ርእየኒ እስከ ዝረሳዕክዎ ኣዘክረኒ እናበልካ ትሕት ትብል። ሽዑ ምሕረት ትሓትት ትልምን ማለት እዩ። ሽዑ ትሕት እንተበለ እንተለመነ ኢሉ። ምልማን ጥራይ እኹል ኣይኮነን። ሽዑ ገጹ ድማ ትደሊ። ገጸይ እንተደለየ ማለት ሕጂ ኣነ ተሓጒሰ ድየ ዘለኹ ወይስ ሓዚነ? ኣብ ገጸይ ኢኹም ትርእዩ። እንተ ደኣ ኣብ ጸልማት ትመላለስ ኮይንካ ገጹ እግዚኣብሔር ከመይ ከም ዘለዎ ትርእዮን ኢኻ። ገጹ ተሓጒሱ እዩ ዘሎ፣ ሓዚኑ። ሽዑ ኣብ ጸልማት ኮለኻ፣ ኣብ ሓጢኣት ኮለኻ ትመላለሶ ዝነበርካ፣ ንዓኻ ጽቡቕ መሲሉ ዝረኣየካ፣ ንስኻ ትሕጎስ ንሱ ይጉሂ፣ ንስኺ ትስሕቂ ንሱ ይበኪ እንተ ደኣ ነይሩ ኮይኑ፣ ስምዑ፣ ብርሃን ምስ ኣብርሃልካ እግዚኣብሔር፣ ዋታ እግዚኣብሔር ገጽካ ጸሊሙ፣ ገጽካ ጉህዩ፣ እንታይ ኣሎ ካልእከ ተሰወረኒ እባ ርእየኒ ክትብል ትጅምር። ገጽ ምድላይ ማለት ንስኻ ተሰዊሩካ ዘሎ እግዚኣብሔር ኣብ ጸልማት ኮለኻ ዝገበርካዮ ንስኻ ክትሕጎስ። ኣቶ እንዳ ጠንቋሊ፣ እንዳ ደብተራ፣ እንዳ ገለ ዝኸድኩም መታን ክሰልጠኩም ንስኹም ክትሕጎሱ እግዚኣብሔር ከም ዝሓዘነ ትፈልጡ ዲኹም? ዕጣን እናገበርኪ ናብ ደብተራ እናኸድካ ፍለጠለይ እናበልካ ማዕረ ቁመት ክታብ ካልእ ማልእ በዓላት እናበዓልካ ደም እናንቃዕካ ዝገበርካዮ ብዝጥባሕ ብንቋሖ ገለመለ ዝገበርኩሞ መርገም። ስምዑ፣ ኣነ እግዚኣብሔር ሓደ በይነይ እግዚኣብሔር እየ፣ ብጀካይ ካልኦት ኣማልኽቲ ምሳይ ኣይትግበር እናበለ ክሳዕ ሳልሳይ ራብዓይ ወለዶ ዝቐጽዕ ቀና ኣምላኽ ዓብዪ በደል ዓብዪ ሓጢኣት እዩ ዝብሎ። ህዝብኻ ዓብዪ ሓጢኣት፣ ዓብዪ ሓጢኣት፣ ዓብዪ ሓጢኣት ገበረ ይብሎ ብዘጸኣት 32። ስምዑ፣ ገጹ ንደሊ፣ ገጹ ንደሊ። ሽዑ እግዚኣብሔር ብቅዱስ መንፈሱ የብርሃልና፣ ተሰወረና፣ ይነግረና። ኣብ ቀዳማይ ሳሙኤል 21 ኣንብቡ። ባ ኣብ ካልኣይ ሳሙኤል 21 3 ዓመት ማይ ኣይዘነበን፣ ዝናብ ተኸልከልኩ ኢሉ ኣሎ። ስምዑ፣ ዝናብ ተኸልከልኩ ኢሉ ኣሎ። እንታይ ኮይኑ እዩ 3 ዓመት ደኣ ማይ ዘይመጸ ኢሉ ገጽ ኣምላኽ ክደሊ ዳዊት ምስ ከደ፣ ቤት ሳኦል፣ ሳኦል ንጊብዖናውያን ዝዓመጾም ዓመጽ፣ ንጹህ ደም ዘፍሰሶ፣ ንህዝቢ ባህ ከቢሉ ዝገበሮ ምስ ረኸበ፣ ነቶም ጊብዖናውያን ጸዊዑ፣ ኣቱም ጊብዖናውያን፣ እንታይ ኣለኩም ድዩ ምስ ቤት ሳኦል? ኣጽኒቱና እንድዩ፣ ዓሚጹና እንድዩ፣ ዝተኣተወ ኪዳን ኣፍሪሱ እንድዩ። ጉሂና ኣለና፣ እግዚኣብሔር ነዚ ርእይዎ እዩ ምስ በልዎ፣ እሞ እንታይ ክገብረልኩም? ሕነ እቲ ዝተበደልኩሞ ምስ በሎም፣ እቲ ፍርዲ ፍርዲ ኮይኑ፣ ሸውዓተ ካብ ቤት ሳኦል ኣብ መስቀል ምስ ተሰቕሉ፣ እግዚኣብሔር ነቲ ሃገር ተለሚንዋ፣ ተፈድዩ። ስምዑ፣ ዓሚጽካ ጽቡቕ ክትረክብ ኢልካ ኣይትሕሰብ። እግዚኣብሔር ኣብ ልዕሊ ኩሉ፣ ኩሉ ዝርኢ፣ ኩሉ ዝፈልጥ። እምበኣር ኣቱም ህዝቢ ኣምላኽ ስምዑ፣ ኣቱም ህዝቢ ኣምላኽ ስምዑ፣ ኣቱም ህዝቢ ኣምላኽ ስምዑ። ንኣምላኽ ዝኣምን እየ ትብሉ፣ ኣብቲ ምድሪ ተቐሚጥኩሞ ዘለኹም፣ ከም ህዝቢ፣ ነቲ ህዝቢ ሒዝኩም፣ ከም ቤት ኣምላኽ፣ ከም ወኪል ክርስቶስ፣ ከም ስሙ ትጸሩ ኮይንኩም ተነስሑ። ብኹሉ ኩርናዕ፣ ካብ ቤት ኣምላኽ፣ ካብ ግሊ፣ ካብ ሓዳር ጀሚርና፣ ክሳዕ ጎረባብቲ፣ ክሳዕ ኩሉ ዓዲ፣ ከተማ፣ ህዝቢ፣ ክሳዕ እቲ መንግስቲ፣ ንስሓ፣ ንስሓ፣ ንስሓ ምምላስ። እምበኣር፣ እታ ሳልሰይቲ እንተ ተመልሰ፣ ካብ ምንታይ? እቲ ነዚ ኩሉ ሽግራት ክመጽእ ጠንቂ ዝኾነ ነገራት መርሚርና፣ ፈቲሽና፣ ሓደ ብሓደ ምስ ፈለጥናዮም፣ ክዕረ ዘለዎ ክዕረ፣ ክቃናዕ ዘለዎ ክቃናዕ፣ ክምለስ ዘለዎ ክምለስ፣ ክግደፍ ዘለዎ ክግደፍ፣ ክግበር ዘለዎ ክግበር፣ ክፍደ ዘለዎ ክፍደ፣ ክከሓስ ዘለዎ ክከሓስ፣ ክድበስ ዘለዎ ክድበስ፣ ክቕጻዕ ዘለዎ ክቕጻዕ፣ ክፍለጥ ዘለዎ ዘይፈለጥናዮ ብድንቁርና ክንፈልጦ እሞ ድሕሪኡ ኸዓ ከይንጋገ ክንሕዞ፣ ምስ ኣምላኽን ምስ ሰብን ብግብሪ ክንፍጽሞ ዝግብኣና ኩሉ ንገብር ማለት፣ ከይገበርናዮ ከይተመለስና ብምንም ዓይነት ይቕሬታ ድዩ ዘድሊ? ምምላስ ድዩ ዘድሊ? ፍትሒ ድዩ ዘድሊ? ምፍዳይ ድዩ ዘድሊ? እዚ ኣምላኽ ይደሊ ኣሎ። ሽዑ እግዚኣብሔር ካብ ሰማይ ይሰምዕ፣ ይቕረ ይብል እሞ ይምሕር። ብእምነት ድማ ኣብ ቅድሚኡ ንመጽእ እሞ ይሰምረና፣ መልሲ ይህበና። ከምቲ ዝበልኩኹም ሮብዓም፣ ኣክኣብ፣ ምናሴ፣ ህዝቅያስ ናብ እግዚኣብሔር ተመሊሶም ረድእዎ። እቲ መልሲ ለውጢ በረኸት ኮይኑ፣ ስጋውን መንፈሳውን በረኸት ለውጢ መጺኡ። ኣብ ኩሉ ናይ ህይወት መዳያት ማለት ኣብ ግልን ኣብ ህዝብን ካብ ሕልና ቁስሊ ቆሲሉ ዝነበረ ምድባስ ምቕናዕ ጀሚሩ። ኣብ ፍርዲ፣ ኣብ ፍትሒ፣ ኣብ መሰል፣ ኣብ ሞራል ለውጢ ይኸውን። ናይ ዕርቂ፣ ናይ ጥዕና፣ ናይ ሕውነት፣ ናይ ሰላም፣ ናይ ሕብረት፣ ናይ ፍቕሪ፣ ናይ ቁጠባ፣ ናይ ዘለካ ምምቓል፣ ናይ ልግሲ፣ ናይ ምሕላይ ርኡይ ደበስ ክመጽእ ይጅምር። ፊልጵ 2ይ ምዕራፍ ካብ 1 ስጋዕ 4። እምበኣር ገለ ደበሳ ናይ ፍቕሪ፣ ገለ ምሕረት፣ ገለ ምጽንናዕ እንተልዩ፣ ሓደ ሓሳብ ብምሕሳብ ንሓድሕድኩም እቲ ሓደ ነቲ ሓደ እናኽበረ ትምለሱ ኢሉ። ኣብ ዕብራውያን ብፍቕርን ብሰናይ ግብርን ንምንቕቓሕ ኣብ ንሓድሕድና ከነስተብህል ንጅምር። ምስ ወድሓንኩም፣ እዚ ብስመይ ተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እንተደለየ፣ ካብ ክፉእ መንገዱ እንተተመልሰ፣ ሽዑ ኣነ ክምሕር እየ ኢሉ ኣሎ እግዚኣብሔር። እግዚኣብሔር ይባርኩም። ኣሜን።